በስመ አብ ወወልድ ወመንፈስ ቅዱስ አሐዱ አምላክ አማእስሩ ወረቡዕ ለጥቅምት በዛቲ ዕለት ኮነ ተዝካሩ ለአብይ ወክቡር አቡነ አረጋዊ ዘይሰመይ ዘሚካኤል። በአብ ወልድ በመንፈስ ቅዱስ ስም ሓደ አምላክ 14 ጥቅምቲ በዛ ዕለት እዚኣ ዝኽሪ ናይ ዓብይ ክቡር አቦና አቡነ አረጋዊ ዘሚካኤል ተባሂሉ ናይ ዝፅዋዕ አቦና እዩ። ወዝንቱ ቅዱስ ዘኮኖሙ መርሃ በፍኖት እስከ አብጽሖሙ ብሔረ ኢትዮጵያ ለአግብርተ እግዚአብሔር ተስዓቱ ቅዱሳን ምስሌሁ። እዚ ቅዱስ አቦ እዚ ነቶም ምስኡ ዝነበሩ 9 ቅዱሳን ታሽዓየ በዓሉ እዩ። ናብ ዓድና ኣብቲ ሰዓት እሱ ብሔረ አግዓዚ ወይ አክሱም ሒዝዎም ንኽመፅእ መራሒ መንገዲ ዝኾኖም አቦና እዩ አቡነ አረጋዊ። ወውእቱ አርገ ሀበ መልዕልተ ደብረ ዳሞ ሂዞ በእዴሁ ዘነበ ተመን ወበህየ ተጋደለ ገድለ ትሩፈ ወተጸገወ ኪዳነ እምሃበ እግዚእነ ኢየሱስ ክርስቶስ ለቱ ስብሐት ለዘይፄውእ ስሞ ወይገብር ተዝካሮ። ቅዱስ አቦና ብዙሕ ታሪኾም ሰፊሕ ይገድሎም ኣብዚ ስንክሳር ተጻሒፍ ዘሎ ክንሕፅር ዝበለ ስለ ዝኾነ ኣብ ደብረ ዳሞ እምባ ናይ ገበል ጭራ ተታሒዞም ናፍቲ እምባ ከም ዝወፁ ናብ ጎቦ ደብረ ዳሞ ወይ ከዓ ደብሪ ማለት ጎቦ እምባ ማለት እዩ። ናብኡ ከም ወፂኦም ኣብኡ ብተጋድሎ ብሰናይ ስራሕቲ ትሩፋት እናሰርሑ ንእግዚአብሔር ደስ እናበልዑ ነቢሮም ድሓር ድማ እግዚአብሔር አምላኽ ኪዳን ኣትዩሎም ጎይታና መድሓኒና ኢየሱስ ክርስቶስ ሽሞም ንዝፅውዕ ዝኽሮም ንዝገብር ኢሉ ቃል ከም ዝኣተወሎም። ወበከመ ተምህረ እምሃበ አባ ጳኩሚስ ሊቁ ስርዓተ ማህበር አቀመ ለደቂቁ መነኮሳት ወእምዝ ተከብተ እምገጸ ሞት በጸጋ እግዚአብሔር ከመ ሄኖክ ወኤልያስ። ከምቲ ዝተምሃሮ ኣብ ጳኩሚስ ማለት ንአቡነ አረጋዊ ምንኩስና ዝሃብዎም ብናይ ምንኩስና አቦኦም ማለት እዮም። ጳኩሚስ ኣብ እስክንድርያ ወይ ግብፂ ዝነበሩ አቦ እዮም። ናይ ጳኩሚስ አቦኦም መቃርስ እዮም። ናይ መቃርስ አቦኦም እንጦንስ እዩ ዝቀደመ ናይ ምንኩስና ናይ ቆቢዕ አቦ ዝበሃል። ስለዚ ናይ እንጦንስ ወዱ አባ መቃርስ ይኾኑ ኣለው ወይ ከዓ ናይ አባ እንጦንስ ወዶም አባ መቃርስ፣ ናይ አባ መቃርስ ወዶም አባ ጳኩሚስ፣ ናይ አባ ጳኩሚስ ወዶም ድማ ናይ ቆቢዕ ወዶም ማለት እዮም አቡነ አረጋዊ። ከምቶ ካብኡ ዝተምሃርዎ ድማ መፅኦም ንደቆም መነኮሳት ንብትሕቲኦም ምንኩስና ዝህብዎም ከምኡ ዓይነት ስርዓት ምንኩስና ንክህሉ እዚ ኩሉ አገልግሎት ይሰርሑ ነበሩ ይብለና እሞ ናይ ዓድና ናይ ኢትዮጵያ ትበሃል እውን እንተኾነት ምድሪ ሓበሻ ኩሉ ሃዘ ኤርትራ እውን ይሓውስ። እዚ ኩሉ ምንኩስና መሰረቱ ብዋና ዝወሃበሉ ዝነበረ ደብረ ዳሞ እዩ። ካብ ደብረ ዳሞ ኸይዱ ምንኩስና ዘየምፅአ ካብኡ ዘይተበገሰ ምንኩስና ጭራሽ ካብ ኤርትራ ይኹን ካብ ኢትዮጵያ ኣብ ዓድና ኣብ ትግራይ እውን የለን። ይኹን ደኣ እምበር ድሕሪ ዘመናት እዚ ኩሉ ታሪክ ኮይኑ ክቐሪ ብዙሕ ተሰሪሕሉ እዩ። አቡነ አረጋዊ ግን ብዙሓት መነኮሳት እናምሃሩ ትምህርቲ ወንጌል ንክስፋሕፋሕ ዓብይ መሰረት ኮይኖም ስብዓት ለሃፀይ ገብረ መስቀል ኣብ ቅዱስ ያሬድ ኣብ ዝነበረሉ ዘመን ኮይኖም እውን እስካዕ ደቡብ ኢትዮጵያ እናኸዱ የምህሩ ከም ዝነበሩ ናታቶም ዓሻራ ዝነበሩ ቦታታቶም ከይቀረየ እስካዕ ኣርባ ምንጭ ንረኽቦ ኢና። ከምዚ ኮይኖም ግን ኣብ መጨረሻ ኣብ መቃብረ ይቀረዩን ከም ሄኖክ ከም ኤልያስ ተሰዊሮም ይብለና ኣሎ። ምስጋና ንእግዚአብሔር ይኹን፣ ንዓና እውን ብጸሎቶም ይምሓረና። በረከት ናይ አቦና አቡነ አረጋዊ ምስ ኩላትና ዘለዓለም ይኹን አሜን። ሰላም ለዘሚካኤል ዘተሰሜ አረጋዊ እስመ ህውረቱ በጥበብ ወፍናዊ ልባዌ ምስሌሁ ህውረ ዘበበ አሃዱ ህላዌ። ሰላም ለቅዱሳን ዘተሰናአው ስንአዌ ከመ በጸሎት ይስዓሩ ስርዓት ወለአርዌ። ኣብዚኣ ተወዲኣ ዘላ ኣብ ስንክሳር ተጻሒፋ ዘላ እግዚአብሔር እንተፈቒዱ ቀጻሊ ቤተ ክርስቲያንና በዓላ ኽኢላ ደው ምስ በለት ናይ ኣቦታትና ናይቶም ዓበይቲ መሰረታት ናይ ቤተ ክርስቲያንና ዝኾኑ ኣብ ስንክሳሮም ብሰፊሑ ታሪኾም ከም ዝጽሓፍ
تسفى نقبر وبذاتي إلات كنا تذكارهم لمراكوا وإلا مثليه سماعتات ودماتيوس وإمرايس و400 وثلاثة وأهادو سماعتات وإግዚአብሔር ይምሃረን በጸሎቶም وبركتهم تهلو مثلنا العالم عالم آمين بزعلة زياد ما زخري مراكوا نا مراكوا استفهالا مسوء زنبار سماعتات دوماتيوس كاب إمرايس ترخون 430 حادن سماعتات زياتهم كلهم ذكر له معلت ايو እግዚአብሔር ጸሎቶም ይምሃረና በረከቶም ወንስኩላትና ትኹን ንዘለ ዓለም አሜን وبذاتي إلات كون عرف حواريا قدوس فيليبوس أحدو زئم سبعة وكليتو أرديت بزعلت زي أدما قدوس فيليبوس كفتم ساعة كلتنا أرديت حدا زنبرة زعرف له معلتي إيو وسوى هلف أجزينا وستهاجر كساريا ومحارب وستها وسميوت مرتو آمنو لأجزينا لأتو سبحات وتلوه وتولق مثل سبعة وكليتو أرديت قويتانا مرحلنا إيسو كريستوس أو كساريا نمحارب زحرف له ساعات سمعوه قالوا آمينو تختلوه مثل عن كلتنا أرديت تدمرا وسوف نوم جزينا ببكليتو كما يسبوك زنتورد أحد منهم اندهر أرجعت لمدهاننا كون زنتورد أمهركم لسبعة دياقونات إلا سيموهم حواريات وأتوا ورد مستهاجر سماريا وسبك لهم وإيمانهم لبزهان وأتمكم وتمكاتك رسلنا لسيمونه ومسري ذات هبل دهر أتمكو اسمها يادري بنواي تسقى منفس قدوس قويتا ببخلتا غيرو خفتم سبع أرديتين خلقهم كلون حدا نسنا برا قويتا مسعارقون دحريو خفتم شعات دياقونات حدا خوين استشامة ازي قدس فيليبوس يزنا برا مو ناب سماريا وريدو دما وبزحات أمينو يمهرو من يتمقو من برا خفتم تمكات تقبل حدا دحار بهافتي بغنزب فتوت زتقفأ سيمون استبهاله مساري زنابرة كأسراي زجبر زنابرة حرقن بقرشي تسقى منفس قدوس بقرشي خجاز سلازة حسابة زتقف نو ونتمي قوة زنابرة وأمزا أزازو لفليبوس منفس قدوس كما يهور استفنو تقازا وحاويرو ركوو لهتسو مقاويها لهندتشي نكستا إثيوبيا ووقوتو ينب مصحف إساياس نبي زيو مصحف كما بقى يتأبه يتابع ومنفس قدوس دما عزيزو أفنو تجازا نخيد جبارم مو أو دما تي هتسو وكعسلو بيولو بتجرينيا ناي هندتي مجرجل زنابرة ناي إثيوبيا تي باكوس نابلنا ونسوعنا أب قبر هوريات معرف شو من ترخو نو رخيو نايت نبي إساياس كم زحرد بقى أخوانا كم زبل قال ما بقى سجيرو إننا مبارخوا يقول الله ويبيلو لهتسو فيليبوس تلبونو لزتا نبو ويبيه هتسو فو عمر انزعلو زي مهرني وترجم لتو فيليبوس كما وقتو تبهله بأنت أجزينا بأنت همامو ومتو زكونا مدهانيت كله عالم وآمن هتسو كما أجزينا إيسوس كريستوس والأجزيابير هياو وسويها تتمك بأديه لفيليبوس واستكلاي وزيوم إماي مساتو منفس قدوس لفيليبوس وإيرئيو كائبة هتسو بعد قدوس فيليبوس نتي سلو انتهي بلولو ستنوزل لخاس يردأك هالو ديلو تأيوه نسودم ما مليسو خمي غيره زترجمن لي زمهرن زي بالليس خمي غيره خفولطو ازتن ويسي سلاماني زارب زلو إلو الله إيو زيم صون بأنت بعلو دي زارب زلو زنبي يزيس ويس انت ماني زارب زلو بلومو
ቅዱስ ፊልጶስ ድማ ተርጉሙ እዚ ነገር እዚ ተባሂሉ ዘሎ ስለ ጎይታና ስለ ሕማሙ ስለ ሞቱ ስለ መድኃኒት ኩሉ ዓለም ክብል ዝተቀበሎ መከራ ምዃኑ ነገሮሞ በቲ ዘምሃሮ ትምህርቲ አሚኑ ጎይታ ኢየሱስ ክርስቶስ ወዲ እግዚአብሔር ሕያው ኢሉ አመነ ይብለና እሳ ስለ ዝኾነ ተመሰረት እምነት ሽዑ ተጠሚቁ ብኢድ ፊልጶስ ኣብ ቃላይ ተጠሚቁ ዝነበረ ማይ ካብኡ ምስ ወፀ መንፈስ ቅዱስ ከምታ ዘምጽኦን ፊልጶስ አልዒሉ ወሰዶ ካብኡ ሰወሮ ይለና ኣሎ ወበጽሐ ፊልጶስ ሀገር አዛጦን ወሃበ ሀገረ ቂሳርያ ወወደ ውስተ ኩሎን አህጉር ወሰበከ ወንጌለ ወሜጦሙ ለብዝሃን አይሁድ ወእምሳምራውያን ሀበ አሚን እግዚእነ ኢየሱስ ክርስቶስ ለቱ ስብሃት ወአጥመቆሙ ጥምቀተ ክርስትና ወሃለወሁ ለፊልጶስ ሐዋርያ 40 አዋልድ እለ ይሰብክ ምስሌሁ ወንጌለ ወፈጺሞ ተልእኮቱ አይረፈ በሰላም ካብኡ ወፂ ድማ ናብ አዛጦን ዝተባሃለ ቦታ ናብ ቂሳርያ ናብ ካልኦት እውን ዝተፈላለዩ ዓድታት እናኸደ ወንጌል ይሰብኽ ነበረ ነቶም ዘይኣምኑ ብዙሓት አይሁድን ሳምራውያን እውን ብእምነት ንኽምለሱ የምህሮም ነበረ እሞ ናብ እምነት ጎይታና ኢየሱስ ክርስቶስ ክብር ምስጋና ይኹን እናመለሰ የጥምቆም ጥምቀት ክርስትና እውን ገብረሎም ነበረ እሞ ፊልጶስ ሐዋርያ ብዙሓት 40 ዘአኽላ 4 አንሽቲ ምስኡ ኮይነን እውን ስብከተ ወንጌል ዝራድኦ ዝሕግዛ ነበራ በሰላም ድማ አገልግሎት ይሁ አዕረፈ ወስብሐት ለእግዚአብሔር ቻነኒ ማረነ በጸሎቱ ለሐዋርያ ክቡር ወበረከቱ ተሃሉ ምስሌነ ለዓለም ዓለም አሜን ምስጋናን እግዚአብሔር ይሁን ንዝ ቅዱስ ፊልጶስ ናይ ቅዱስ ፊልጶስ በረከቱን ምስኩላትና ዘለዓለም ይሁን ሰላም ለከ ፊልጶስ ሐዋርያ እምሰብአ ፍልስጤም ወቂሳርያ ምስለ አዋልዲ ከ40 እለይትነበያ አርዌኒ እምትምህርትከ በከመ ትካት ረወያ ሀገረ ሳምር ወአዲ እስያ ወዛቲ ዕለት አይረፈ ቅዱስ ሙሴ ብእሲ እግዚአብሔር ዘእም ሀገረ ሮሜ ካብ ሮሜ ዝተረኸበ ሙሴ ሰብሃለውን በዛ ዕለት እዚኣ እዩ ዘዕረፈ በረከት ምስጋናን እግዚአብሔር ይሁን እግዚአብሔርን ካብ ዝቅዱስ እዚ ስለ ዝቅዱስ እዚ ኢሉ በምህረት ይርአየና በረከት ናይ ዝቅዱስ ምስኩላትና ትኹን ዘለዓለም ወስብሐት ለእግዚአብሔር